ፕሬዚደንት ኢሳያስ ኣፈወርቂ ፕሬዚደንት ሪፓብሊክ ግብፂ ዓብደልፈታሕ ኣልሲሲ ብዝገበረሉ ወግዓዊ ዕድመ መሰረት ናይ ስራሕ ምብጻሕ ንምፍጻም ሎሚ 8 መስከረም ኣብ ሰዓታት ቅድሚ ቀትሪ ናብታ ሃገር ገይሹ። ፕሬዚደንት ኢሳያስ ኣብ ግብፂ ኣብ ዝጸንሓሉ እዋን ምስ ፕሬዚደንት ዓብዱልፈታሕ ኣልሲስን ካልኦት ሰበ ስልጣን ግብፅን ኣብ ምምዕባል ክልተኣዊ ዝምድናን ቁጠባዊ ሽርክነትን ዘተኮረ ዘተ ከካይድ እዩ። ፕሬዚደንት ኢሳያስ ኣህጉራዊ መዕርፎ ነፈርቲ ካይሮ ዝበጽሓሉ ቀዳማይ ሚኒስተር ሪፓብሊክ ግብፂ ኢንጂነር ኢብራሂም ማሕለብ ወግዓዊ ኣቀባብላ ገይሩሉ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብን ምስ ፕሬዚደንት ኢሳያስ ኣፈወርቂ ሓቢሮም ተጓዒዞም ኣለዉ። ሳላ ዝወቅዕ ዘሎ ጽቡቕ ዝርግሐን ዓቐንን ዘለዎ ዝናብ ዝራእቶም ኣብ ዘተኣማምን ደረጃ ከም ዝበጽሐ ሓረስቶት ንኡስ ዞባ ላዕላይ ጋሽ ገሊጾም። ንሳቶም ኣብ ሓበሬትኦም ኣብ መጀመርያ ወርሒ ሓምለ ብያታውን ዘመናውን ኣገባባት ግርሆም ስለ ዝሓረሱን ብእዋኑ ሳላ ዘዳለውን ብሰናይ ክራማት ተሰንዩ ዘራእቶም ኣብ ደረጃ ምውላድን ምሽዋትን ከም ዝበጽሐ ኣረዲኦም። ትራክተራት ከይተጸበዩ ብዘለዎም መሳርሒታት ኣቐዲሞም ሳላ ዝሓረሱ ጥብ ዝበለት ማይ ኣብ መዓላ ከም ዝወዓለት፣ ከም ውጽኢቱ ድማ ዘራእቶም ኣብ ጽቡቕ ደረጃ ከም ዝበጽሐ ብምጥቃስ፣ ምህርቶም ክሳብ ዝሓፍሱ ጻዕሮም ከቀጻሊ ምዃኑ ኣረጋጊጾም። ተጸዋዓይ ኣሃዱ ልምዓት ቦቕሊ ኣብ ንኡስ ዞባ ላዕላይ ጋሽ መንእሰይ ተኽሉ መንግስ ብግዲኡ፣ ኣብዚ ዓመት እዚ ዝተዘርኡ ኣእካልን ናይ ቅብኢ ኣዝርእትን ኣብ ዘተኣማምን ደረጃ ከም ዝበጽሑን ዛጊት ዝኾነ ባልዕ ከም ዘይተራእየን ብምጥቃስ፣ ሓረስቶት ግቡእ ምክትታል ክገብሩን ተርእዮ ባልዕ ኣብ ዝኽሰተሉ ድማ ኣብ ከባቢኦም ናብ ዝርከባ ነቑጣ ሕርሻን ምምሕዳርን ቅልጡፍ ሓበሬታ ከመሓላልፉ ኣዘኻኺሩ። ማሕበረ ኮም ኤርትራውያን ነበርቲ የመን ውዳቤኡ ብምሕያል ተርኡ ኣብ ምዕዋት ሃገራዊ መደባት ንምዕዛዝ ድልው ምዃኑ ኣብ ከተማ ሰንዓ ኣብ ዘቃንዑ ኣኼባ ህዝባዊ መኸተ ኣረጋጊጹ። እቶም ዜጋታት ኣብ ዘካየድዎ ኣኼባ ብውህደት ህዝብን መንግስትን ኤርትራ ንዝሰላሰል ዘሎ ልምዓታዊ መደባት ዘለዎም ኣድናቖት ብምግላጽ፣ መደባት ዳግመ ህንጸት ሃገር ንምዕዋት ድልውነቶም ንዝለዓለ ተሳታፍነት ገሊጾም። ኣምባሳደር ኤርትራ ኣብ ሪፓብሊክ የመን ኣቶ መሓመድ ሸኽ ዓብዱ ጀሊል ንህሉው ኩነታት ሃገርና ኣመልኪቱ ብዝሃቦ መብርሂ፣ ህዝብን መንግስትን ኤርትራ ሃገር ዳግም ብምህናጽ መሰረታዊ ማሕበራዊ ኣገልግሎት ንምውዳድን ባይታ ንዝበረኸ ምዕባለ ንምጥጣሕን ኣብ ሓያል ጻዕሪ ከም ዝርከቡ ብምጥቃስ፣ ኣብ ወጻኢ ዝነብሩ ዜጋታት ንቕሓቶም ብምብራኽ ኣበርክቶኦም ከሐይሉ ኣዘኻኺሩ። ኣፍልጦ ሕብረተሰብ ኣብ መዳይ ጥዕና ካብ ግዜ ናብ ግዜ እናዓበየ ምምጽኡ መርኣያ ናይቲ ጥዕና ዜጋታት ንምውሓስ ገዚፍ ወፍሪ ብምፍሳስ በብከባቢኡ ዝዋደድ ዘሎ ትካላትን ዝካየድ ዘሎ ጎስጓሳትን እዩ። ንንጥፈታት መደበር ጥዕና ሂምቦል ቀጨጭ ኣመልኪቱ ወኪል ኤሪና ኣብ ዞባ ዓንሰባ መሓሪ በላይ ንዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። መደበር ጥዕና ሂምቦል ቀጨጭ ንኡስ ዞባ ከርከበት ኣብ ርእሲ እቲ እትህቦ ኣገልግሎት ኣፍልጦ ሕብረተሰብ ኣብ ጥዕናዊ መዳይ ብሓፈሻ፣ ድሕነት ኣደን ህጻንን ድማ ብፍላይ ዝምስገን ኣበርክቶ ትገብር ከም ዘላ ተገልገልቲ ገሊጾም። እታ ንነበርቲ ምምሕዳራት ከባቢ ሂምቦል ቀጨጭ፣ ያካርዕን ሃማሽ ድባን ከምኡውን ገለ ክፋል ኤራን ሕሩምን ንኡስ ዞባ ኣስማጥ ኣገልግሎት እትህብ መደበር ጥዕና፣ ኣብ ክትትል ቅድምን ድሕርን ሕርሲ፣ ኣገልግሎት ክታበትን ጥዕና ህጻናትን ብዝለዓለ ከም እትነጥፍ ዝገለጹ ተገልገልቲ፣ ካብኣ ዝዋፈሩ ሰብ ሞያ ጥዕናን ወከልቲ ጥዕና ኣደታትን ኣብ ምክልኻል ሕማማት ውጽኢታዊ ስራሕ ይዓሙ ከም ዘለዉ ሓቢሮም። ሓላፊ ናይታ መደበር ጥዕና ተሓጋጋዚ ነርስ ሰሎሞን ዳየር ኣብ ዝሃቦ ሓበሬታ፣ ህዝቢ ኣብ ክትትል ቅድመ ሕርስን ምክልኻል ሕማም ዓሶን ልዑል ርድኢት ኣማዕቢሉ ከም ዘሎ ጠቒሱ፣ ኣብ ርእሲ እቲ ዝህብዎ ስሩዕ ኣገልግሎት፣ ወርሓዊ እናተንቀሳቐሱ ህዝቢ ኣብ ከባብያዊ ጽሬትን ምክልኻል ተመሓላለፍቲ ሕማማትን ክዋሳእ ኣስተምህሮታትን ጎስጓሳትን ከም ዘካየዱ ኣረዲኡ። ኣመሓዳሪ ከባቢ ሂምቦል ቀጨጭ ኣቶ እስማዒል መሓመድ ድማ፣ እታ መደበር ጥዕና ካብ እትዋደድ፣ ርድኢት ህዝቢ ኣብ ኣገልግሎት ጥዕና ርኡይ ዕብየት ኣመዝጊቡ ጥራይ ዘይኮነ፣ መድሃኒት ላምስያን ብቐረባ ክረኽቡ ከም ዝኸኣሉ፣ ከም ውጽኢት ናይዚ ድማ ሓደገኛነት ሕማም ዓሶ ከም እተቐንጠጠ ብምግላጽ፣ ጉዳይ መጸበዪ ነፍሰ ጾራት መደቀሲ ሕሙማትን ክሕሰበሉ ጸዊዑ። ንዓድታት ዓረዳይብ፣ ገርሲ፣ ገባተ፣ ብግነን የዌትን ዝጥርንፍ ምምሕዳር ከባቢ ሂምቦል ቀጨጭ ኣስታት 3000 ህዝቢ ዝነብሮ ኮይኑ፣ 140 ኪሎ ሜተር ንሸነኽ ምዕራብ ካብ ከተማ ከረን ይርከብ። መንእሰያት ክብርታት ህዝቦም ኣብ ምዕቃብን መደባት ልምዓት ኣብ ምስልሳልን ዘርእይዎ ዘለዉ ተሳትፎ ዝምስገን ምዃኑ፣ ኣብ መጻኢ ድማ ብዝበለጸ ክድንፍዕ ከም ዝግባእ ነበርቲ ሓሙሽተ ንኡሳን ዞባታት ማእከል ብ6ን 7ን መስከረም ኣብ ዘቃንዕዎ ኣኼባታት ገሊጾም። ኣብቲ ምምሕዳራት ገጀረት፣ ጸጸራት፣ ኣርባዕተ ኣስመራ፣ ዕዳጋ ሓሙስን ማእከል ከተማን ኣብ በቦትኦም ዘካየድዎ ኣኼባ፣ ኣመሓደርቲ ናይተን ንኡሳን ዞባታት ንማሕበራዊ፣ ፖለቲካውን ቁጠባውን ዛዕባታት ኣመልኪቶም ሰፊሕ መብርሂ ሂቦም። ንሳቶም ኣብ መግለጺኦም፣ ብመትከል ርእሶም ምርኮሳ ዝካየድ ዘሎ ጻዕሪ ባህሊ ዓያይነት ህዝብና ኣብ ምኹስኳስ ልዑል ተራ ይጻወት ከም ዘሎ፣ እዚ ቅዱስ ባህሊ እዚ ናብ ወለዶታት ክሰጋገር ድማ ብዕቱብ ክስርሓሉ ከም ዝግባእ ኣስሚሮምሉ። ተሳተፍቲ ብወገኖም፣ ህዝቢ ዋሕስ ጸጥታ ከባቢኡ ምዃኑ ብምእማን፣ ኣጥሪዎ ንዘሎ ንቕሓት ብዝለዓለ ክቕጽሎ፣ ወለዲ ንመንእሰያት ደቆም ናብቲ ቅኑዕ ጎደና ከማእዝኑን ንዝለዓለ ምዕባለ ባይታ ከጣጥሑሎምን ምዃኖም ቃል ኣትዮም። መበል 14ን 15ን መድረኻት ውድድር ቮልታ ስጳኛ ብቐዳምን ሰንበትን ተኻይዱ። ምሉእ ትሕዝትኡ ኣማኑኤል ኣልኣዛር ብመልክዕ ጸብጻብ ከቕርቦ እዩ። መበል 69 ዓመት ውድድር ቮልታ ስጳኛ ኣብ ቀዳመ ሰንበት ተረርቲ ዓቐበታት ድሕሪ ምሕኳር፣ ስጳኛዊ ኣልቤርቶ ኮንታዶር ገና ቀያሕ ማልያ ካብ ዝባኑ ኣይለቐቓን ዘሎ። ቀዳም ኣብ ዝተኻየደ መበል 14 መድረኽን 200 ኪሎ ሜተር ዝሸፈነን ተሪር ዓቐብ ካናዳዊ ራይደር ሄስጃል ዕዉት ክኸውን እንከሎ፣ ኣብዚ መድረኽ ደቡብ ኣፍሪቃዊ ኣባል ክለብ MTN ኩበካ ሜንት ጆስ ሉዊስ ምስ ቀዳመይቲ ጉጅለ ብምዃን ዓቐብ ሓኺሩ ሓምሻይ ደረጃ ብምሓዙ ኣደናቒ ውጽኢት ኣመዝጊቡ። ድሕሪ እዛ ጉጅለ ስሙያት ተቐዳደምቲ ተጠርኒፎም ሕንጻጽ ክረግጹ እንከለዉ፣ እንግሊዛዊ ክሪስቶፈር ፍሩም ንኮንታዶር 7 ካልኢት፣ ንቫልቬርደ ድማ 30 ካልኢታት ከሲብሎም ብምእታዉ ብውህሉል ግዜ ናብ ሳልሳይ ደረጃ ደይቡ። ኣብዚ ተሪር ዓቐብ ዝደየበ መድረኽ ኤርትራዊ ተቐዳዳማይ ክለብ MTN ኩቤካ ዳንኤል ተኽለሃይማኖት ካብ ተዓዋቲ ሄዝጃል 9 ደቓይቕ ድሒሩ መበል 54 ደረጃ ሒዙ ውድድሩ ፈጺሙ። መርሃዊ ቅዱስ መበል 109 ደረጃ ክሕዝ እንከሎ፣ ናትናኤል ብርሃነ ድማ መበል 177 ተርታ ሒዞም። ሰንበት 7 መስከረም ብ155 ኪሎ ሜተር ኣብ ዝቐጸለ ካልእ ተሪር መድረኽ ድማ ፖላንዳዊ ኔሚክ ፕሪኒዝላው ካብ ክለብ ላምፕሬ ሜሪዳ ዕዉት መድረኽ ኮይኑ። ቀያሕ ማልያ ለቢሱ መሪሕነት ቮልታ ስጳኛ ሒዙ ዘሎ ኣልቤርቶ ኮንታዶር ኣብዚ መድረኽ ብዙሕ ናይ ምምላቕ ፈተነታት ኣካይዱ ከብቅዕ ብደቂ ሃገሩ ቫልቬርደን ጃኪም ሮድሪገዝን ኣብ መወዳእታ ብሓሙሽተ ካልኢት ተበሊጹ ሕንጻጽ ክረግጽ እንከሎ፣ ኣብዚ መድረኽ ንኸይተርፍ ብዙሕ ቃልሲ ዘሕለፈ እንግሊዛዊ ፍሩም ድማ ካብ ኮንታዶር ሸውዓተ ካልኢት ድሒሩ ሕንጻጽ ረጊጹ። ኣብዚ መድረኽ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንርኢ፣ ሰለስቲኦም ፍርቂ ሰዓት ድሒሮም፣ መርሃዊ መበል 134፣ ናትናኤል መበል 154፣ ዳንኤል ድማ መበል 156 ደረጃታት ሒዞም ውድድሮም ፈጺሞም። ክሳብ ሕጂ ተኻይዱ ብዘሎ 15 መድረኻት፣ ኮንታዶር ብ58 ሰዓትን 31 ደቂቕን መሪሕነት ዝውድድር ክሕዝ እንከሎ፣ ቫልቬርደ 31 ካልኢት ድሒሩ ካልኣይ፣ ፍሩም 1 ደቂቕን 20 ካልኢትን ድሒሩ ሳልሳይ ደረጃ ብምሓዝ ኣብ ከቢድ ቃልሲ ይርከቡ።